ድምፂ ኣሜሪካ እዩ ብ22 ወይ 31 ሜትር ባንድ ሓፂር ማዕበል ወይ ብሳተላይትን ብማሕበራዊ ሚድያን ብቐጥታ ይመሓላለፍ ተወልደ ገብርኤል ካብ ዋሽንግተን ዲሲ ንሎሚ ዓርቢ መጨረሽታ ዕለት ወርሒ ሓምለ 2020 ወይ 24 ሓምለ 2012 ካብ ገዛ ኮይነ ነዚ መደብ ዝመርሕ ሎሚ ዒድ አልአድሓ እዩ ንኹልኹም ኣመንቲ ምስልምና ዒደል ሙባረክ ኣብ ናይ ሎሚ ትሕሶና ካብ ዝሓለፈ ሰሉስ ዝቐጸለን ፖለቲካዊ ኩነታት ኢትዮጵያ ዝምልከት ምስ ክልተ ኣጋሽ ዝተገብረ መደብ ኣሎ ቅድሚኡ ግን ኣብ ክልል ትግራይ 5 ውድባት ኣብ ምርጫ ንምስታፍ ተመዝጊቦም ዝብል ፀብጻብ ንሰሚዕና ብዜና ክንጅምር በትረ ስልጣን ዳንዶም ሲኹም ዝርዝር ዜና እንሆ ኣብ ምርጫ ትግራይ ዝሳተፉ 5 ፖለቲካዊ ፓርቲታትን 11 ውልቀ ሰባትን ኣብ ውሽጢ 3 መዓልታት ከም ዝተመዝገቡ ተፈሊጡ ህዝባዊ ወያነ ሓርነት ትግራይ ህወሓት ሳልሳይ ወያነ ትግራይ ብሄራዊ ባይቶ ዓባይ ትግራይ ባይቶና ውድብ ናጽነት ትግራይን ኣሲምባ ዴሞክራሲያዊ ፓርቲን እዮም ከምኡውን 11 ብውልቀ ዝወዳደሩ ሰባት ከም ዝተመዝገቡ ኮሚሽን መረጻ ትግራይ ኣፍሊጡሎ ናይሎም ዘበን ክልላዊ ምርጫ ትግራይ ኣብ 7 ዞባታት ተሰለስተ ኣፈጸምቲ ምርጫ ከም ዝተመረጹ ዝጠቅስ ኮሚሽን ምርጫ ትግራይ እቲ ምርጫ ኣብ 2670 ጣብያታት ከም ዝፍጸሙን ገሊጹሎ 165 መናብር ክልላዊ ቤት ምኽሪ ኣሎ ኣብ ትግራይ ድሕሪ ዜና ክንውስኸሉ ኢና ኣብ ዝሓለፈ 14 ሰዓታት ድሕሪ ዝተፈጸመ ምርመራ ኮቪድ-19 ኣብ ኢትዮጵያ ኣብ ልዕሊ 9787 ሰባት ምርመራ ተኻይዱ 805 ሰባት እቲ ቫይረስ ተረኺቦም ኣሎ ኣብታ ሃገር ዛጊድ ብመሰረት ዝተኻየደ ምርመራ 16615 ቫይረስ ኮሮና ከም ዝተረኸቦም ሚኒስትር ጥዕና ኢትዮጵያ ኣፍሊጡሎ ኣብ ውሽጢ ሓደ መዓልቲ 10 ሰባት በቲ ቫይረስ ዓሪፎም በሓፈሽኡ በዝሒ ዝሞቱ ኣብ ኢትዮጵያ ናብ 263 ክብ ኢሉ ኣሎ ብኻልእ ወገን ትማሊ 78 ሰባት ካብቲ ቫይረስ ተገላጊሎም ኣለዉ ብሓፈሽኡ ኣብ ኢትዮጵያ ካብ ቫይረስ ኮሮና ዝድሓኑ 6673 ሰባት ምብፅሑ ሚኒስትር ጥዕና ዝዘርግሖ ዜና ይሕብር ይብል ፋና ትካል ዜና እዚ ከም ዝኢሉ ከሎ መግፋሕ ቫይረስ ኮሮና ኣብ ድሬዳዋ ኣብ ኣተሓሳሳቢ ብርኪ ምብፅሑ ተገሊጹ እሱራትን ጥርጡራትን ከምውን ኣባላት ፖሊስ ግዳያት እቲ ቫይረስ ይኾኑ ኣለዉ ተባሂሉ ክሳብ ሎሚ 24 ፖላዊስን ልዕሊ 30 እሱራትን ጥርጡራትን ቫይረስ ኮሮና ተረኺብዎም ከም ዘሎ ወኪልና ኣዲስ ቸኮል ካብታ ከተማ ዝለኣኾ ሪፖርት ሓቢሩ ኣብ ቤንሻንጉል ጉሙዝ ወረዳ ጉባ ኣልመሃል ኣብ ልዕሊ ተወለድቲ ብሄር ኣምሓራ ሎሚ ምሸት ኣብ ማንነት ዝተመርኮሰ ጥቃት ከም ዝተፈጸመ ተገሊጹ ቪኦኤ ዘዘራርቦም ነበርቲ እቲ ከባቢ ትማሊ ኣብ ሕርሻ ወፊሮም ከለዉ ዕጡዋት ሃንደበት ካብ ዝፈጸምዎ መጥቃዕቲ ከም ዘምለጡን ንብረቶም ግና ሙሉእ ንሙሉእ ብሓዊ ከም ዝተበልዐን ሓቢሮም ዛጊድ ልዕሊ 2000 ሰባት ብሰንኪ ስግኣትን ከባቢኦም ገዲፎም ከም ዝውፁ ተጠቂሱሎ ምክትል ሓላፊ ጸጥታን ምሕደራን ቤንሻንጉል ግና ብዛዕባ እቲ መጥቃዕቲ ሓበሬታ ከም ዘይበጽሑ ሓቢሩኒ ትብል ወኪልና ኣስቴር ምስጋናው ካብ ባህር ዳር ሓድሽ ምምሕዳር ሲዳማ ሎሚ ኣብ ዘርግሖ መግለጺ ንሃገር ንምትርማስ ንዝጽዕሩ ኣካላት ዕድል ከም ዘይህብን ኣጎኒ ፌደራላዊ መንግስቲ ደው ኢሉ ንሰላምን ብልጽግናን ኢትዮጵያ ክሰርሕ እየ ከም ዝበለ ፓርቲ ብልጽግና እትክልል ገሊጹ ብተመሳሳሊ ዜና በደረጃ ሃገር 5 ቢልዮን ፈልስታት ንምትካል ብመሰረት ዝወፀ መደብ ኣብቲ ክልል ኣብ ሓደ መዓልቲ 11 ሚልዮን ፈልሲ ከም ዝተተኽለ ክሳብ መወዳእታ ሓምለ 215 ሚልዮን ፈልስታት ከም ዝተከል እቲ ፓርቲ ገሊጹ ኣሎ ይብል ወኪልና ዮናታን ዘብዴዎስ ዝለኣኾ ሪፖርት መራሒ ኦነግ ኣቶ ዳውድ ኢብሳ ካብ ቤቶም ወፂኦም ናብ ስራሕ ንክወፍሩ ተፈቂዱለይ ኣሎ ኢሎም ንሶም ክዛረቡ ከለዉ ሓይልታት ጸጥታ ናብ ስራሕ ክወፍር ከም ዝኽእል ትማሊ ምሸት እዮም ገሊጾም ላይ ከም ዝበሉ እውን እቲ ዜና ይሕብር ካብ ቤተይ ንከይወፅእ ከምኡውን ናብ ስራሕ ክወፍር ከም ዝኽእል መን ከም ዝፈቀደን መን ከም ዝኣገደን ኣይፈለጥኩን ዝበሉ መራሒ ኦነግ ሎሚ ዓርቢ ስሩዕ ስራሕ ከም ዝጀመሩ እቲ ኣብ ዝቐረባ ኣብ ቤት ጽሕፈት ኦነግ ተኻይዱ ዝተባሃለ ኣኼባ ይጻረብ ከም ዘሎን ጠቂሶም ትብል ወኪልና ፀሐይ ዳምጠው ካብ አዲስ አበባ ኣብ ዝለኣኸቶ ሪፖርት ኣብ ኤርትራ ሎሚ ድሕሪ ዝተኻየዱ ምርመራታት ኮቪድ-19 ኣብ ማእከላት ዓዲባራ 13 ሰባት ኣብ ግርማይካ ሓደ ሰብ ቫይረስ ኮሮና ከም ዝተረኸቦም ናይቲ ሃገር ፕሬዚደንት ኣማኻሪ ዝኾኑ ኣቶ የማነ ገብረ መስቀል ገሊጾም ኩሎም ሕሙማት ኣብ ዝቐረባ ካብ ሱዳን ዝተመልሱ ኤርትራውያን እዮም እውን ይብሉ
زكمزيل كله أو هوسبيتال غاشبار كاي حكمو زنبورو 34 سبات كابتي فيروس كم زتقلاقلو أتو يمانا حبيرو مالو على ارتراك كساولو مي 379 بفيروس كورونا تتحيزم 325 دما كابتي فيروس ناصا كم زخونو تويتر أتو يمانا قبرو مسكال تقيسولو بريزيدنت دونالد ترامب ابتزمت حدار زكاد بريزيدنت او مرجع بدبدابي زوهاب دمصي ناب مدنغار دمصي كمرح يخيل يو بمبال اتي معلتي مرجع كناوح زكال انت خوينو حاتيتهم ترامب زلاخو تويتر اب بايتو يونايتد ستيتس بزعبات دحنت مرجع كتعولي الله سيندي شاين زلاخوتو ريبورتالو ولد جابرييل كاروبايو مجمرة بزيو نا يونايتد ستيتس بريزيدنت دونالد ترامب نا زعامت بريزيدنت امريكا كنا واحد بمحتات تخرط عالم سحبو زلو نسو ابتناي تويتر ملغتو بدباب بزوها بدمسي اب تاريخ تدناقرن زي حقنيا امريكا خغبو يخيلو يلون مردات هاقنا يقربن سبات بصففن دحنات دمصون بزرقاقصلون اقباب كساب مدماጽ زخولو منال بادو انتنا وحنا يوخي كبلون حاتيتلون شعكوا بريزيدنت نتي زمصح حدار 3 زكايد بريزيدنتاوي مريچا نمدنغواي سلطان تزيبلون نسو بمسرات حق منغست امريكا ناي كونغرس مالت بايتو سلطانيون ترامب نتي تويت ابزلاخو الاوان ሚኒስተር ወጻኢኡ ማይክ ፖምፒዮ ኣብ ባይቶ ዩናይትድ ስቴትስ ቀሪቡ ብዛዕባ ምንካይ ባጀት ሚኒስትሪ ወጻኢ ቃለ ምስክርነት ይህብ ስለዝነበረ ነቲ ምርጫ ምድንጓይ ዝብል ሕቶ ቀሪቡሉ ነይሩ ንሱ ኣብ መወዳእታ ሚኒስትሪ ፍትሕን ካልኦትን ብሕጋዊ መንገዲ ዘደቅስዎ እዩ ዝኸውን ንሕና ናፃን ቅቡልን ምርጫ ምክያዱ ክረጋገጽ ጥራሕና ንደሊ ክብል እውን መሊሱ ብደብዳቤ ንዝወሃብ ድምፂ ብዝምልከት ሃገራዊ ማሕበር ዳይሬክተራት ምርጫ ግዝኣታት ኮነ ሃገራዊ ማሕበር ዋና ጸሓፍቲ ግዝኣታት ትማሊ ንቪኦኤ ክገልጹ ኣለዉ ኣብ ምርጫ ዝዓመት እዚ ብዛዕባ ድሕነት ድምፂ ዘሰክፍ ነገር ኣሎ እንተኾይኑ ዝፈለጥናዮ ነገር የለን ኢሎም ኣለዉ يعني لا تولد إذا كم زي كله أبسنا سرعة كوري تواجهت سبع مسألات زنبرو أمريكا جون لويس مجلس حزن زي سمع بريزيدنت باراك أوباما زتك وم بريزيدنت دونالد ترامب قبل علي ورشاتات عرفوا على ساي مسألات تعاطي في تسمع الله إلهم صورن زي كله عنا قفيتها عليهم VOA نزدالو ريبورت سارة في الساية كتروى سنة سرعة كبرتي أبشحنت شعة 235 زادقات علمت أمريكاويان كمرزون كمرات زفقدلهم حقي عبي قد زنبرو جون لويسن أبال ريبابليكان بريزيدنت ترامب نتي أب حدار 3 زكايد مرزا كنا وحساب زقربولون معالت مقدد عمو مزرارة بخوينيهم بدقا خوينا تعذبت إنخون اللقوان حليفيو وسنتونينا كبلو نتي سلمت أمريكاوين نيزي ممرات أمسلم تنقيفهم زنبرو اللقوان تي سنة سرعات كبر ترخيبهم زرواز سمعو بريزيدنت يونايتد ستيتس نبر باراك أوباما الزخاخيروم يوم ولو كوا أبز أوان زين هلنا سلطان زحازو سبات نتي مسلات مرز أنا متعنقاف مسمساتي فترون تحلو مرز أزكايد اللهم أبيات بوستا كيد مرز عرسهم كيلوم نتأ خوينهم كقلقلو يقبا أزدما سبات كي حمو يحجز كبلو نتي ببوستا زكايد مرز كجوي خيل يزبل قمة بريزيدنت ترامب ملس زمسل نقر تزاري بوم يوم أبتي سنة سرعات كابري جون لويس إن بريزيدنت أوباما حويسو بريزيدنت نبر جورج دبليو بوشن بيل كلينتون ترخيبهم نهيوت قالس جون لويس الزخاخيروم يوم كاب حرشات روي ألاباما جميرو نيسوساتات قالسي سبقو مسل معرنة تسلمت أمريكاوين مراحي سقاب مخان زبزحن تحردما عندي الحقي كونغرس زنبرن إلهم بريزيدنت أوباما نجون لويس نيدوم سيخوم مسفتحي تتحيزون زنبرو زي زنقاغ صعري وأبهلا لويس good trouble زبلو نفتح زقبر سقاي زخفلة بلوزيو أمريكا بجون لويس داقم تحانيز آيا لكع كمتوم عبي قدانه عدوم زقبرو أبوتاتنا كبركو هابو يكبا كبلو أبقدمي ببانديرا أمريكا استشفن الرئيسة جون لويس كوينم مسكيروم يوم أبار ريبابليكان بارتي بريزيدنت نبر جورج دبليو بوش بوغنم نجون لويس أما بالحمس عمت زخري دلدل إدموند بيتس كم زرخبوهم دحرم مزنتاو أتي أبترويز تجمر تاريخ لما عنتي أبزي أي بقعن أبسرح وننتقنا كبلو تزاريبهم أتي دارغان حدث من بيلوزز أن حكيدي سنسرعات كبري جون لويس أبزلمتي أمريكاويان زل على تاريخ كبرن زلوو أب أتلانتا جورجيا زركب بيت كريستيان أبي نزار تفزيميو
يغنيلنا سارة سنة إيطاليا نيماناي صنفنيا سيناتور ماتيو سلفاني مسل زي مخصص كنتيتو مغنيات عامين حسب 264 سدتنياتات الصافرة زنبرت مركب أولا بسيسيلي نخيتأتو سلزو السنة يونايتد ستيتس عقب هجي كتما فرغسون سينت لويس ميزوري نتي ود 18 عمت زعلمي تصلم أمريكا ومايكل براون زقتل أبال بوليس كم زي خاصو قاليسو إذا دراماوي وسانزي نحدور كسلي كتنخف تقولو كم زلو تنتنتي قالسو فلا ما يتصلم عقاب هجي ميزوري ويزلي بيل نتي قداي كابز تفلي مأذن كحزو إيو زبل عبي تسويت نيرو زينا تفتسيبو يغنيلنا بتر كاب كلل تግራይ ናብ ዝተላከልና ጸብጻብ ክንሓልፍ ኣብ ክልል ትግራይ ኣብ ምርጫን ምስተፍ ሓሙሽተ ውድባት ፖለቲካ ተመዝግቦም ህዝባዊ ወያነ ሓርነት ትግራይ ሳልሳይ ወያነ ትግራይ ብሔራዊ ባይቶ ዓባይ ትግራይ ውድብ ናጽነት ትግራይን ዓሲምባ ዲሞክራሲያዊ ፓርቲን ክሳተፉ ተመዝግቦም ኣለው ብተወሳኺ 11 ናይ ውልቀ ተወዳደርቲ ከም ዝተመዝገቡ ኮሚሽን ምርጫ ትግራይ ኣፍሊጥሎም ሙሉጌታ ኣጽባ ጸብጻብ ኣለው ካብ 21 ክሳብ 23 ሓምለ 2012 ዓመተ ምህረት ለተኸታታሊ 3 መዓልታት ኣብ ክልል ትግራይ ንዝካየድ መረጻ ክሳተፉ ዝደልዩ ውልቀ ሰባትን ውድባት ፖለቲካን ከምዝገቡ ኮሚሽን መረጻ ክልል ትግራይ ብዘቕረቦ ጻውዒት መሰረት ምዝገባ ተኻይዱ መሰረት እዚ ኣብቲ መረጻ ንምውድዳር ድሌት ከም ዘለዎም ገሊጾም ዝተመዝገቡ ውድባት ፖለቲካ ህዝባዊ ወያነ ሓርነት ትግራይ ሳልሳይ ወያነ ትግራይ ብሔራዊ ባይቶ ዓባይ ትግራይ ባይቶናም ውድብ ናጽነት ትግራይን ዓሲምባ ዲሞክራሲያዊ ፓርቲን ሓሙሽተ ውድባት ተመዝጊቦም ኣሎም ተወሳኺ ድማ 11 ውልቀ ተወዳደርቲ ዝተመዝገቡ ኮይኖም ብመሰረት ሕጊ መረጻ ትግራይ እዞም ተወዳደርቲ ክሳብ ሓምለ 30 ድጋፍ ከተኣኻኸቡ ይግባም ጉዳት ኣካል ዝኾኑ ናይ 757 ድጋፍ ጉዳት ኣካል ዘይብሎም ድማ ናይ 1000 ሰባት ድጋፍ ክረኽቡ ይግባም ኮሚሽነር ኮሚሽን መረጻ ክልል ትግራይ ሙሉወር ኪዳነ ማርያም ከም ዝተዛረቡ ምዝገባ መረጽትን መረጻ ዝግበረሉ ዕለት ድማ ከም ዝተወሰነ ብምሕባር ኣብ ቀረባ እዋን እውን ዕላዊ ክግበር ይክብሉ ተዛሪቦም ሕገ መንግስት ዝተቀበለ አምር ለኽሳተፍ ይወሰነ ፓርቲነት ፍቃደኛነት ዛሃት ነገር ማለት ድሌት ዛሃት ነገር ማለት ነው ተሙልከ ሰባት ቆም ቲያትር ሁሉ ስልጣን ምፍጻም ከይድ መረጻ ይኹን ምዝገባ ውድባት ፖለቲካ ዘተሃቦ ንሃገራዊ ቦርድ መረጻ ምዃን ይግለጽ አካይደኹም የሕገ መንግስታዊ ኢሎም ዝዛረበለው ኣብዚ ዘለኩም ምላሽን ሳይ ተባሂሎም ኮሚሽነር ሙሉወርቅን ተመልሱም ኣብ ክልል ትግራይ ላዕለዋይ ስልጣን ዘለው ቤት ምኽሪ ዘጣየሾ ኮሚሽን ቤት ምኽሪ ወሲኑ ማለት ድማ ህዝቢ ወሲኑ ማለት ይሎም ተኸክሊ ወይ ድማ አይኮነን ንምባል ድማ ፖለቲካዊ ክርክር ይዝኸውን ዘሎ ክብሉ ተዛሪቦም ኣብ ሸውዓተ ዞባታት መረጻ ዘፈጽሙ ኣብ በብዞቡ ሰለስተ ሰባት ከም ዝተመረጹ ተዛሪቦም እቲ መረጻ ኣብ 2670 ጣብያታት መረጻ ክፍጸም እዩ ድማ ኢሎም ኣብዚ መረጻ 5 ወንበራት ንብሔረሰባት ኢሮብን ኩናማን ብፍሉይ ተወሲኹም ን165 ወንበር ቤት ምኽሪ ክልል ትግራይ እቲ መረጻ ዝካየድ ክብሉ ኮሚሽነር ሙሉወርቅ ሓቢሮም ኣብቲ መረጻ ዝወዳደሩ ውድባት ፖለቲካ ግዜ ሰሌዳ ወፂሎም ኣብ ፖሊሲዮም ጠሚቱ ድማ ከተካይድዮም ኢሎም ኣብቲ መረጻ ክሳተፉ ካብ ዝተመዝገቡ ሓደ ውድብ ባይቶና ሓላፊ እርክብ ህዝቢ እቲ ውድብ ኣይተክንፈ ገብርኤል ገብረ ዮሐንስ ከም ዝተዛረቡ ውድቦም ዘስርሕ ባይታ ዋላ ይሃሉ ኣብቲ ክልል ሕጋዊ መንግስቲ ንክህሉ ብምባል ኣብቲ መረጻ ክሳተፍ ኢሎም ባይቶና ማእኸላይ ኮሚቴ በጀት ኣጽዲቑ እዩ ከምኡውን ኣብ ኩለን ጣብያታት ንምውድዳር ኣብ 38 ወረዳታት ንምውድዳር ምልመላ ኣካይዱ እዩ እቲ ናይ ውደባ ሓይሊ ኣብ ትግራይ ሙሉእ እናተንቀሳቀሰ ይቆኒ ነተን መረጻ ጣብያታት በባይቶና ተወኪሎም ዝከታተሉ ሰባቱን ኣብ ምልማል እዩ ዘሎ ሓላፊ እርክብ ህዝብን ሚድያን ሳልሳውያን ትግራይ ኣይተክን ፈሐድሽ ቦገኖም ውድቦም ንመረጻ ዘድልዩ ምስንዳ ይዛዝም ከም ዘሎ ተዛሪቦም መሰል ዓርሶ ውሳነ ህዝቢ ትግራይ ንምጥቃምን ቀጻልነት ዘለዎ ሕጋዊ መንግስቲ ኣብቲ ክልል ንምጥያሽን ብምሕሳብ ጸቢ ፖለቲካዊ ምህዳር ዋላ እንተሃለወ ብኮሚሽን መረጻ ተመዝጊብና ኣለና ክንሳተፉውን ኢና ኢሎም ተራሓት ውድባት ዝዋው መሰረት ከይህልውን ሓሳብን ከይሸጣ ዝገብረ ስራሕ ዘሎ ብወቅት ገዛ ውድብ فالتالي تنقرر زمانات كاراتوني ولان كم تقرأي نخلن ترانات وتوتانات بمعرض رياض تكالاتي ولان كم تون كون ميدياتات نفتح تكالات نجتا تقامات أنا مرتا برون تنقرر
كونه يخل ما يتوجه حتى كان كرا يكون تناغرتا تقال كلنا يخل جلبي تنانا تدرس تاتي رجمات يوم اليوم بنكم تزول كهان إحنا من بستخلون الناس لزلوا ولا تنسوا هذا ونقاتمو سبارة خمسة ስለዘለና እንበር መተናና ተዳዚ ሚካኤል ተዛዳሪኛ ኣብ ክልል ትግራይ ተመተገሮም ካብ ዝንቀሳቀሱ ውድባት ዓርና ትግራይ ዲሞክራሲያዊ ፓርቲን ብልጽግና ትግራይን ኣብ ትክልል ዝካየድ መረጻ ሕጋዊ ኣይኮነን ብባል እናገለጹ ጸኒሖም እዮም ሬድዮ ድምጽ ኣሜሪካ ሙልጌታ ጽብሃ መቐለም يغنينا ملقيتانا بفلي مدب قنحالف فلأي كفال بزعبة بوليتيكا إثيوبيا قدماي منستر أبي أحمد ناب سلطان مسمس استرأيو أونتاوي لوطتات نباري سلام كسفن أبي بزحاز نبرة تسفا كما يالو زبلنا كنرئين لونون أمونغو فدرال منغستن كلاو منغستو تقرأين زلو وطري بخمي كفتح اللو أبتهاجر سلام من عركن بخمي يورد زبلن تزامتي قداتن على العلو قبر مدهن مسكلت إثيوبياويان جمهور مدب لومي كزازمي أغايشو دكتور حاغو صابرها أبي يونيفرسيتي مقالة قدوس يارد معكل مصنعتها تبرانان تنتاوي صحفات إثيوبيان السرحة بزح جوان بوست دكتورال مرمر أب هامبورغ يونيفرسيتي جيرمان يركب انجينير إرمياس أعمار دما أبي يونيفرسيتي مقالة مهر أركتكتشر زنبرن بزح جوان أبي نيويورك أبزركب حد عابي ناي كونستراكشن كومبانيا زسرح زولونيوم دكتور حاغوس كابتي دو زبلنايو يقصل أفترى إيكونوميك فيدراليزم الاشتملت وكوسخ بلي حقي من قد ولدات عطيله من قد ولدات عطيله مزحتي إنماني تقمون تقراوي مالتين أو عبد سوا أخذ دكتور حاوسنا كل اللام حرا سلطان هيتعصون يمزولو كذا تعطيهم بو تعكال خير قاير أخوان هل بسلام من قدي بمقالة جيرو علما تجيرو وليا جيرو دسي جيرو عبد سوا كعبد خد بسلام كعبد خد تهون تعطون مالتين وقتل تهون تعطي مالتين الذي بخم أورد إتلني كذا تعطي بو بحثش يقوم تأكل ذلك تناي فدرال سرعة نقولتلنا حدا رومت تاي ويا محرات تاي ويا دسالة تاي ما نقدر نقول له مخنات تاي لو كاي يونيفرسيتات تاي ويدم حدا كاو جمانا بحر دار هذا اللي من قد تاي تناسى كمرت المنستر أب مقالة تقولنا أن المنستر أب بحر داري خون سلبي كل ما حضرشه bargaining economic power اللي هو مالتي interdependent مالتي كل حدا بوتان تحرت أكتوه بيت منستون الدساوة بيت كانت مأخذون الدساوة منستر مساويتاتون الدساوة انباسطاتون الدساوة كلنا يتهاجر economy الدساوة إكتلو إثيوبيا أول لا تنقل لنا رأسنا الدساوة إتزولنا هذا حق فيدراليزم تخيلوا إثيوبيا تبهلت الله أو كل الكلات sense of ownership كهل نيرو نمجي مثال زول حتى والبزوح أي اللي على النيرو مالتي إسلامي كان حزب نغير فيدراليزم معي political نايم محدار مواقر طرحي فيدراليزم نيرو بل فصلنا فيدراليزم أي نورن بسر كاويني تاري بالعلي زقدله نا إيكونومي سرعتي نيرو فتا ما أخل عدي تنتقارها فاطمنا عملت وسيدنا بخفتنا قرطة غير ملو ناو عدي دكخد أبزيدو كون صباح عبي نقر اللو مالتي أما قال إيكونومي لن مخم يكوني لذيك إنك نايخال بيهر يلن أو حرا تخيد هون أو عصار تخيد هون أو بنشانقل تخيد هون خموما أمونغو فيدرال منغستي إثيوبيان هو حاتن زلو وطري إنانا حارة كيدو أبزي بس يحلو حزون كزحل كهد أي رأيين زلو نابي قصو إزخيد زلو فاتسل أرمياس نابي إزخيد زلو nobody knows either way خيد خليو ناب مستاس ناب وق زمرحون كون خليو نالباتون قلقلي دورغنيا تابزولو كدام مستنا بزهابنا مسل ناتنا كنوج نخلينا زولو دوهات اللو من الوقت كلمنا بقية تخيد موالي نو حكي زم كل التحايلات دياتهم زعكل جامو دويفو اللون مكقال أزبلقن كبيد ريزرفيشن على النسلاي بتقراي قد مالتي زبلن مهنيات تأيو بناتي ردئيد منكس تقراي لمدو زلو ببوليتيكا يخون بخل ببزح عينات ناس سلطان ونسلمين بارو نالك بينو تراي عينا ورن إنه نكراخر نخلقن لعلنا بوليتيكا زنور حيل مسلم خانو أطبيقو يفلتي إلى ذا أمنوية حدا نبار تقالتي بزاروون تي بولارايز خوانا بوليتيكا صبوك كم زي كونن مجنسال زلو أكايدات كم أبشن وين تحسوا كم زي ولو ونهاتهم كمن يحات جنسال ناول الزارو ونتات اللوجن حدا جندمات منقستي
ነንዶ ምስ ውድ ወይ ምስ ካል ሓይልታት ምስ ሰይጣንን ክዛረብ ንኽእሊና ኢሎም ክዛረብ ሰምዑን ከለኻ እርግጠኛ እያ ቀዳማይ ሚኒስትር አብይ ሰይጣን አይመስለንን ናይ ባዕሎም ተወሰነ ድሌት ክሎም ይኽእል ክንሰሊዴት ክገብርዎ ዘልዩ ፓወር ክሊርሊ ይርአዩ ግን ዝኾነ ይሁን ተማይስካ ዘይፍታሕ ሽግር ዘሎ አይመስለንን እዚ ዘበለኒ ምክንያት ድማ ብስሩውን ምስ ማእከላይ መንግስቲ ክዳራደር ካብ ድሌት ወፃኢ ተበግሶታት ከምዘየሎ ይናዓይ ዝርደን ምክንያቱም ንዑኡን ድሕር ክዳራደር ተዝፍትን ነይሩ ምስተማው ከባቢኡ ዘሎ ሓይልታት እውን በቀሊሉ ክዳራደር ምኽኣል ነይሩ ሰማዕዮ አርሚያስ በተደጋጋሚ ዝገልጽዎ ገና ካፍ ህወደ ከፈረሰ ወይ ምስ ፈረሰ ምዝራራው ኮሚቴ ጣይሽና ዘራረብ ከም ሽማግሌታት ዓዲ ኮይዶም ዓርቁዮም ገለ ተዋሂሉውን ምዝራራቢት ዋና ቀንዲ ካብዚ ቅልውላው ዝዘውፅአና ዝብል ይዛረቡ እዮም ምናልባት ትሕዝቶ ናይቲ ሽምግልና ወይ ታይጢ ከም ዘለው ብዙሕ ክሊር ዝኾነ መረዳት ያብለኝ ግን ሽምግልና ወይ ምጥራቅ ማለት ዝፅላ ነገር ይኮነን እዚ ንምግባር ግን ቅድመ ኩነት እናቕመጡስ ዝይመጡስ ስለዘለው ኮይኑ ይስማዓኒ ምክንያቱም ንሕድሕድ ዝተገብሩ ነገራት ብማእከላይ መንግስቲ ዝግበሩ ለውጥታት ከም ተጣብቆ ጌርካ ምርኣይ ኢቭን ብማእከላይ መንግስቲ እውን ዝግበሩ ዘሎ ሓደ ነገራት ፀለመና ሓደ ፓርቲ ኣብ ምግባር ስለዚ ክልቲኦም ናይ ባዕሎም ተጣባእ ዝኾነ ሚና እናተጣወቱ መፅኦም እዮም ሓደ ሃገር መንግስቲ ከም ዘሎ ሬኮግናይዝ ምግባር እቶም ሕማቃት ቶም ሽግራቱ እንተልዮም ከም ማንም ፓርቲ ከም ማንም መንግስቲ ናይ ባዕልኻ ስፔሻል ምፍጣር ዘይኮይኑ ንሱ ነቲ ምልዛብ ናብ ሕማቅ ደረጃ ውፅኢዎ ክኾኑ ይዝኣምን ብወገን ሕወሓት ንምዝርራብ ቁርባቱ ዲኦም ከምኡ ተዝኸውን ነይሩ ውሽጢ ትግራይ እውን ዘለው ተፈላለዩ ፖለቲካዊ ሓይልታት ምስኣቶም እውን ኮፍ ኢሉ ተዘራረበ መሰርሐ ነይሩ ብርግጽ ንዘይካ ዓረና ትግራይን ብዶክተር አረጋው ዝምራሕ ፖለቲካዊ ውድብን ነሰርሕ ኣለና እዮም ዝብሉ ኣብ ዘለካ ርእይቶስቲ ዶክተር ሓጎስ رحق إلى زلخو من البات تجبر خمي خدلك ناي ذات مدرخات خبر قولات خالة بتزلن تزلتي مستناي فدرال لنزل راو زت علم ويدما تخرلو جزء أكونن ناي بحكي مالك بدعم خبديو خالي مفتح حقن يلن حزتي فدرال يكون تناي كل المنجستي بشروط عدنا يتخدلا نمفلات تكالا وزخونا مسرح هلو بتتكالا ومسرح منجستنا على يخدلو إيخا أبيت بنتلو جزئنا زلنا أبي عنتليليو إيكونوميك بوليسنا تايو بوليتيكال أيديولوجينا من قدو جزء حدنا من قستكالا تاي سرح له تاي عمت بروجكتات هذا عمت هذا حلف عمت له أفت فيدرالي هون في استقاي مالتي زلت نبر يلن سمعي تاي يقولوا حسابات راح الميديا أنا نسمع زلها ما تحدث حدي فكر استاذنا نسمع لنا مو خوف الخان من مئات ويدمان ذكر زيتعم بايتان مستعرون بطعمي خبيدي قدمي ذاتك سرح زلون نقرات اللوي لإتحس خم فيدرالون هاي كل التقاي ون مالتي نعم كل التقاي تمثل لخو مستم خالته دوات زقورو ناي ذات وعلاتات حلفوا بذيكات وستوصن وعلاتات تخايدهم نيرو قدما بفلاي ناي سنة اللامات تم تايرت بارتات كان حزب جميرو كريتات انتهاليهم خبيديو إذا قل مستمتعهم بارتات كوفي لهم ذاتك تقول لهم إلى أي حسو أونا الله دكتور حقوس أبزي معرف زي ناي إثيوبيان كونتات مستقراي ونتاع هاسيروح ناي إثيوبيان إيرتران في اللايدما ناي بريزيدنت سياسة فوركن قدما مينستر أبي أحمد نركب ناي فدرال منغستن حوحاتن استحالة ركب أمونغو منغست إيرتران كل لاي منغست تجراين ويدما مرحته هجدفن حوحاتن زلو ما ركب نتنا إثيوبيا كونتات نتكبابي كمي سألي والله تبل بزعما إثيوبيا بريزيدنت إيساياس قال كامتاو بحق يكون نوعيه أو حنت العلاوية هاجر زعما نايت هاجر قداي أو هاجر وشتي إذا تكبر زلوا ስለዚህ ጠቅላይ ሚኒስትር አብይ አህመድ መንግስቶምን ምስ ብሔራዊ ክልላዊ መንግስት ትግራይ ዘተከገብረለዎም ብዛዕባ ናይ ኤርትራ ጉዳይ እውን ተሃልዩ ማለት እዩ ናይ ዓፋር ተሃልዩ እውን ምስ ዓፋር ኢኻ ክትዘራረብ ዘለካ ወይ ድማ ናይ ክልቲአን ናይ ሰላም ርክብ ተኾይኑ እውን ሰላማዊ ርክብ ምግባር ፀገም የብሉን ግን ድማ ናብ ናይ ውሽጢ ዓዲ ፖለቲካ ጣልቃ ምእታው ዓይነት ዝመስሉ ነገራት ስለ ዘለው ሕዝንን ኩነን ዘለውን ጉዳይ እዩ የዝኣምን أو ህወሓት ዘሎ ናይ ምክራር ብፍላይ ኣብ ሚድያታት ዝግበሩ ናይ ምክራር ጉዳያት እውን ሰላምና ዝወስድ መንገዲ ኣይመስልን መዳና ዓይነት ነገር ዝመስል ጉዳይ ዘሎ እሞ ሓፈሽኡ ናብ ዘይኮነ መንገዲ ክወስድና ይኽእሉ እዮም
ብፍላይ ናብ ውግእ ናብ ፊዚካል ቃልሲ ዝወስድ መንገድታት ዝመስሉ ነገራት ኣለዉ እዚ ነቲ ማሕበረሰብ ምሽባር ስለ ዝመስል ብፍላይ ህዝቢ ትግራይ ብክልተ መንገዲ ዝተጨነቐን ዝተጸገመን ማሕበረሰብ እዩ ኣብ ማእኸል ዓዲ እውን ይውቃዕ ኣሎ ይቕተል ኣሎ ብፍላይ ኣብቶም ዝሓለፉ 2 ዓመታት ማለት እዩ ዝተፈላለዩ ከባቢታት ኢትዮጵያ ካብ ዓዲ ወፂኡ ሸቂሉ ከይበልዕ ዓበይቲ መጥቃዕትታት ይበፅሕዎ ነይሮም ብዝተፈላለዩ ኣካላት ማእኸላይ መንግስቲ ከዓ ነቲ መጥቃዕቲ ኣብ ምኩናን ዝገብሮ ዝግባእ ስራሕ ኣይሰርሐን ኢለ እየ ዝኣምን ኤርሚያስ ኣብዚ ናይ ፌደራል መንግስቲ ኢትዮጵያ ናይ ክልል ትግራይ ንርክብን መንግስቲ ኤርትራ ምስ ክልል ትግራይ ወይ ድማ ምስ መራሕቲ ህወሓት ነቲ ኩነታት ከይረጋጋእ ዘለዎ ኣሉታዊ ፅልዋ ከመይ ኢኻ ትሪኦ? ሃገራዊ ርክባት ጎኒ ጎኒ ኳንዶ ትግራይን ኤርትራን ዝኾነ ይኹን ናብ ጎረቤትካ ዘሎ ሃገር ባይ ዲፎልት ብጥቕሚ ትራኸብ ኢኻ ብጥቕሚ ኣብ ትራኸበሉ ግዜ ድማ ያው ናሽናል ኢንትረስት ክህልወካ ኢነናትካ ምስ ዝነበረ ናይ ነዊሕ ኖ ዋር ኖ ፒስ ፖሊሲ ብዙሕ ተቋሲለን እየን ዘን ሃገራት እዚአን ሓደ ንሓደ ይወቅስ እዩ ድሕራይ እዚ ኩሉ ሓሊፉ ግን ኩሎም ተሰማሚዖም ንሳነ ኣብ ዝበልሉ ግዜ ውሽጥኻ ዘይተሰማማዕኻ ክንደየናይ ሽግር ከም ዝኾነ ምስ ጎረቤትካ እውን ክትሰማዕ ከም ዘይትኽእል ምክንያቱ ኣብ ውሽጢ ዘሎ ሽግር እዩ ሞር ጎሊሁ ዝረአይ ዘሎ እምበር ፕሬዚደንት ኢሳያስ ናይ ባዕሉ ድሌት ክህልዎ ይኽእል እዩ ማይ ፅቡቅ ይኽእል ኣይክእልን ናተይ ፕሬዚደንትን ስለዘይኮነ ግን ነቲ ናቱ ድሌት ነቲ ናቱ ናሽናል ኢንትረስት ድሌት ኢትዮጵያ ብናታ ብዝረብሓ መንገዲ ንክትኣሊ ናይ መጀመርያ ክትገብሮ ዘለዋ ኣብ ውሽጢ ዘሎ ፖለቲካዊ ቅልውላው ሃንድል ምግባር እዩ ዝመስለኒ ኣነ ኣይፈልጥን ናይ ፕሬዚደንት ኢሳያስ ድሌት ግን እቲ ቀንዲ ካብቲ ናይ ናቶም ድሌት ዘርእይዎ ኣብ ውሽጥና ዘይምክኣል እዩ ሞር ኣብ ሽግርን ኣብ ሕማቅ ነገራትን ከውፅሑና ዝኽእሉ ክልላዊ መንግስቲ ትግራይ ምርጫ ንምክያድ ምቅረራብ ይገብር ኣሎ ምርጫ ከተካይድ የብልካን ዝብል እውን ናይ ፌደራል መንግስቲ እውን ኣሎ እዚ ምርጫ ምክያድ ስለምንታይ መሳሓብ ክኸውን ክኢሉ ምንጭ ግጭት ዶ ክኸውን ነይርዎ? ኤርሚያስ መረፃ ባይ ዲፎልት ናይ ሓደ ሃገር ናይ ዲሞክራሲ ኤክሰርሳይዝ ትገብረሉ እዩ ኣብ መወዳእትኡ ዝካየድካ ምስ ህዝቢ ኢኻ ትራኸብ ሓሳብካ ትሸይጥ ማለት እዩ ብኡ ድማ ዕውት እንተኮይኑ ብመረፃ ኢኻ ትብሎ ሰለስተ ሓይልታት ነይሮም ኣስተውዒልና እንተኮይንና ማለት እዩ መረፃ ሕዚ ይገበር መረፃ ክሳብ ሰላም ዝኸውን ይናዋሕ መረፃ እውን ክካየድ ይብሉ ዝብሉ ሓይልታት ነይሮም ግን ዞም ሰለስተ እዚኦም ኣማራፂ ከይተተኣናገደ ኮቪድ-19 ዝበሃል ኣሜሪካ ዘለና ዓዲ ከመይ ዘሽመድመደን ሙሉ ዓለም መፅኡ ሓደጋ ማለት እዩ ነዚ ኣድረስ እንገብረሉ ነገር ዘይፍጠር ካብ ንመረፃ ዝብሉ መጠናዊ ብዝኾነ መልክዑን ተረዳዲኦም ማእኸላይ መንግስቲ ምርጫ ቦርድ ኣይክእልን እየ ምስ ምባሉ ዳሕራይነት ዘሎ ክፍተት እውን እንታይ ንእለ ተባሂሉ ተገይሩ ማለት እዩ ሕዚ ኣብ ትግራይ መረፃ ጎው ይኸዱ ከም ዘለው እዩ ዝርዳእ ዘለኹ ከም ናይ ውልቀይ ርእይቶ እንተኮይኑ ብመረፃ ዝፍታሕ ሽግር የብላን ዝዓዲ ልዕሊ መረፃ እዩ ናይ ዝዓዲ ሽግር ኦቨርኦል ድማ እዚ ዘሎ መንግስቲ ኣብ ዘለዎ ቦታ ኮይኑ ይስናሕ ክበሃል ከሎ ንመንግስቲ ትግራይ እውን ይሓውስ እዩ ስለዚ ሕዚ ናብ ምንታይ ጉያ ከም ዝኾነ ንዓየ ግልፂ ዘይኮነለ እዩ ኩሉ ተረዳዲኡ እንድሕር ከምኡ ክገብር ኮይኑ ዶክተር ሓጎስ ስለምንታይ መሳሓቢ ኮይኑ እሺ ያኔለ ገብረ ኣብዚ መረፃ 2012 ንምንታይ መሳሓቢ ኮይኑ ግልፂ ይመስለኒ ኮቪድ ተዘይመፅእ ኣብ ነሓሰ ወይ ኣብ መስከረም ፌደራል መንግስቲ መረፃ ከካይድ ዶ ነይሩ ኣይዳውት ምክንያቱ ዝነበረ ምድላዋት ድሕር ዝበለ ስለ ዝነበረ ማለት እዩ ግን ኣብ መወዳእታ ዓመት ክትገብር ግን ገሊፁ ነይሩ ትክክል እዩ ከም ዝካየድ ተገሊፁ ነይሩ እዩ ኮቪድ ምስ መፀ የናዋሕ ክበሃል ተሎ ሪሊ እቲ ምክንያቱ ሰዶ ይኾን እርግጠኛ ኮይኑ ክዛረብ ይኽእል ክልል ትግራይ መረፃ ከካይድ እየ ትብል ተሎ ግን ክሳብ ሕዚ ኣብ ኢትዮጵያ ክልላት ነንበይነን መረፃ ዝገብራሉ ግዜ ከምዘየለ ግልፂ እዩ ከምዚ ዓይነት ተፎክርን ከምዚ ዓይነት ባእሲ ነጋጢሙን ስለዘይፈልጥ መስለኒ ስለዚ መንግስቲ ትግራይ መረፃ ከካይድ እየ ትብል ተሎ ኣነ ስሕተት ኣለዎ ኢለ ኣይኣምንን ናይቲ ሃገር ፀገም ብመረፃ ጥራሕ ዝፍታሕ ኣይኮነን ትክክል እዩ ግን በመረፃ አይፈታህ እምበር መረፃ ከካይድ ከም ዘለዎ ዲሞክራሲ ክንለማመድ ከም ዘለና ተመረፃ ምክያድ ከበረታታን ከድገፍን ዘለዎ ኢለ ዝኣምን ኣብ ክልል ትግራይ ትክክለኛ ፅቡቅ ዝኾነ መረፃ እንተዳ ተካይዱ ዝምረፅ ኣካል ትግራይ ክሳብ ዝመርሕ ንፌደራል ኢትዮጵያ ዘምፅኦ ጉድኣት ክሳራ ታይሎ ምንም ዝመፅእ ኪሳራ ኣሎ ኢለ ኣምንን ፌደራል መንግስት ንምንታይ ክልል መረፃ ከተካይድ የብልካን ዝብሎ ዘሎ ክልል መረፃ ብምክያዱ ነቲ ፌደራል መረፃ ከተካይድ ይኽእል መረፃ ይከኣል ነይሩ ኢቭን ዊዝ ኮቪድ ታይም ሌጂቲሜት ይኮንካን ዝብል አንድምታ ስለ ዘለዎ እዩ
እዚ መደብ ሓደ መወዳእታ ክፋል ይተርፎ እዩ ኣብ ዝቕፅል ክንዛዝመ ኢና ንኣጋይሽና ኣዚና ነመስግን ድምፂ ኣሜሪካ ኢኹም ክትሰምዑ ፀኒሕኩምን ዘለኹምን ንኩልኩም ኣመንቲ ምስልምና ዒደል ሙባረክ This program has come to you from